ሽፍትነት ናተይ ኢልካ ሒዝካዮ፣ ካብ ፍቕሪ ተሓቢእካ ክኢልካዮ። ዱር ልበይ ማስ በረኻ ኮይኑ፣ ልቢ ሙሉእ ሒዙ ተኸዊሉ። ልብኻ ምሳይ ዘሎ እናመሰለኒ፣ ከማይ ኩን ይብለካ ተመላለሰኒ። ኣብ ገዛ ዱር ልበይ ናሸፈትካ፣ ኣብ ከባቢየይ ደልየ ስኢነካ። ንኽውንነት ናተኻለስካ፣ ክትፍለየኒ ናኻልካ፣ ከይጽለል ግዲ ፈሪሕካ፣ ሽፍታ ልበይ ሓዲ ኮንካ። ሽፍታ ልበይ፣ ሽፍታ ልበይ፣ ሽፍታ ልበይ፣ ሽፍታ። ሽፍታ ልበይ፣ ሽፍታ ልበይ። ክላእ፣ እንዳ ሕማቕ ኣለኹ። እንታይ ተረኺቡ? ምስ ኣፍቃሪተይ ሕማቕ ኣለኹ፣ ኣታ ኣሬ ዓርከይ። ምስዛ ሓዳሽ? ኣታ ኣሬ ዓርከይ። ምስኣ እምበር ምስ ሄርሜላ ደኣ ቀደም እንዲና ወዲና። እንታይ ተረኺቡ? ስቕ ኢላ እታ ሄርሜላ መንጎ ፍቕርና ትኣቱላ። እስከ ረዳኒ። ሓሲኻኒ ኢኻ፣ ኣፍቃሪት ከላትካስ ምሳይ ጀሚርካ ገለ ትብላና። እሞ ንስኻ ኸ ናይ ሄርሜላ ነገር ኣይነገርካያን ዲኻ? ኣንዳ ኤሊን ኢላ ሓቢላ። ክላእ፣ ተደሪሽካ እንዲኻ ደኣ ዝዓርከይ። ሕጂ ከም ዘይእሙን ክትቆጽረካ እየ። እንታይ ከም ዘይእሙን ጥረ? ንፈላለ እምበር ትብለኒ። ዋይ ዝዓርከይ፣ ሽግር እንዲኻ ደኣ ረኺብካ። ከም ገለ ጌርካ ናብ ልባ ምለሳ። ኣነስ ሓደ ሓሳብ ኣለኒ። እንታይ እዩ? ከጥንሳ ዶ መሲልካ? ተጠኒሳስ ኣይትገድፈኒ ኢልካ ዲኻ? እወ። እዚ ናይ ሰነፋት ኣተሓሳስባ እዩ። እወ። እዚ ኩሉ ሰብ ከምኡ ደይኮነን ዝገብር ዘሎ? ወዲ ይኹን ጓል ከይከሳሰር ኢሉ ከም ዝገብር ኣሎ። እዚ ፍጹም ናይ ሕማቓት ሰባት ኣተሓሳስባ እዩ። ዋ፣ ኣታ እንታይ ጸገም እዩ ወደይ? ብኸመይ ኢኻ ናይ ሕማቕ ሰባት ትብል ዘለኻ? ካብ ኣጥኒስካ ብኸብዳ ትሕዛ፣ ከም ተፍቅረካ ጌርካ ብልባ ዘይትሕዛ ንምንታይ? ያ ግደፈኒ ኣሬ ዓርኪ። ልባ ርሒቕኒ ምሓዝ ካብ ኣበየትኒ ብኸብዳ ክሕዛ ወሲነ ኣለኹ። ሕጂ ትምከረኒ ንስኻ። እንታይ ክትደሊ ዘለኺ ንዓይ? ጸሚኒ። እሞ ኣነ ሬድዮ ዛራ ድየ? ተደሊኺ ትውልዕኒ፣ ተደሊኺ ተጥፍእኒ። ኣታ ኣይተካብድን ዶ? ምሽ ጽቡቕ ኔርና። ምሽ ሕንቅቐካ እየ። እንታይ ከተሕንቅቕኒ ደኣ? ሓኒቕኪ እምበር ትቐትልኒ ኣለኺ። እንታይ ድዩ ድላይካ? ወይ ንፋቐር ወይ ከኣ ንረሓሓቕ። እንታይ፣ ካብ ክልቲኡ ወጻኢ ምርጫ የለን? ካብ መዓልትን ለይትን ካልእ ግዜ ትፈልጢ ዲኺ? ኣይፈልጥን። ኣነ ኸኣ ካብ ምፍቓር ወይ ከኣ ምርሕሓቕ ካልእ ዝኾነ ይኹን ነገር ምሳኺ ኣይደልን። ናፊቐካ። ፈውሲ ናፍቖት ኣይትኾነንን? ኣነ ናይ ዘለኣለም ፈውሲ እምበር ግዝያዊ ፈውሲ ወላ ሓንቲ የድልየንን። ኣነ ጓል ከለኹ ከምዚ ክብል ኣየጸብቐለይን እዩ። በጃኻ ኣይተዋርደኒ። ኣዋልድ ባህሪ ዝሃበክን ጠባይ ካብ ረሳዕክንኦ ባዕልና ከነዘኻኽረክን እምበር። ሓድሽ ነገር ኣሎ ድዩ ብህይወትካ? ዝኾነ ይኹን ነገር ብዛዕባ ንስኻ ትጅምሮ ፍቕሪ ስለ ንዓይ ዘይምልከተኒ ኣይትዕልለኒ ኢልክኒ ነይርኪ። ደሓን፣ ሕጂ ክሰምዖ ደልየ። ሓንቲ ጓል ኣብ ህይወተይ ኣላ። ጽቡቕ። ሙሉእ ኣድህቦይን ግዜይን መታን ክህባ። እስኻ ጉዳይ ፍቕርኻ እንዳገበርካ ምሕዝነትና ጎኒ ጎኒ ዘይቅጽል እንታይ ጸገም ኣለዎ ድዩ? ኣለዎ እምበር። ሙሉእ ግዜይ ነታ ንግስቲ ልበይ ክህባ ዝደሊ። ሄሎ ፍቕረይ፣ እንታይ ደኣ ደንጒኻ? በቃ ቀልጥፊ በሊ፣ እጽበየኪ ኣለኹ። መምህር ዳናይ፣ ካብ ክልቴና መን እያ ሰበይትኻ? እንታይ ደኣ ድንን ድንን? ኣበይ ከይዱ እቲ ርእሰ ተኣማንነትካ? ኣብ ትምህርትኻ ቁጽርታት ምድማር ጥራሕ ኣይኮንካን ምሽ ተማሂርካ? ጓል ምድማር ዋላ ኢኻ ተማሂርካ። በዚ ትምህርትኻ ንዝጸልመቶም ክንዲ ምብራህ ሄዋናት ወሲድካ ዕድለን ተጸልምት ኣለኻ። ካብ ኩሉ ዝኸፍአ ኸኣ ሓሶት። ኣታ እዚኣ ትመስል ሽኮሪና ጓል እንከላትካስ ሲንግል እየ ትብል? እዚኣ እኮ 10 ኣዋልድ እያ። ርኣያ እሞ ክትጽብቕ። ክልቴና ክትጻወት ሓሲብካ። ሕጂ ግን ሓዲግ ተሪፉ። ኣይ ንዓይ ኣይ ንዓኣ ኾንካ። ሕጂ ዶ ጽቡቕ? ብኣይ ተጻዊትካስ እንታይ ትረክብ? እንታይ ይዛረብ ኣለኻ? ብሓንሳብ መጺና ኣዋሪድናኻ? ተዋሪደ ሰናይ ዓርኪ፣ ነብሰይ ከማን ጸሊኤ። እሞ ኣብ ድሕሪት ደኣ እንታይ ጌርካ? ንኹልካ ማስከይ ገዚኤ ገጸይ ሸፊነ ኣብ ከተማ ኮለል ኮለል ክብል ውዒለ። ክላእ፣ ብኻ ንዓይ ደዊልካለይ። መረጋግኦኻ ነይረ እንድየ። ብድሕሪኡ ሽዑ ሓንቲ ባር ከይደ ፍርቂ ጥርሙዝ ኣረቂ ጣዕ ኣቢለያ። ቁሩብ ዝግ ኢሉኒ። እዋይ ውርደት። እዋይ ሕስረት። ካብ ከምዚ ከጋጥመካ ኣብ ኲናት ምምራኽ ይሓይሽ። ዋእ። ኣበይ እሞ እታ ሰናይ ዓርከይ? ምሓሸኒ ነይሩ እምበር። ካብታ ዘጋጠመትኒ ዝኾነ ነገር ምሓሸኒ። ከመይ ጌርካ ክኢልካያ ኣለኻ? ዋእ፣ ኣታ ካብ ከምዚ ከጋጥመካ እኮ ኣነ ጥራሕ ነብሰይ ከይደ ጸለለል ምባል ምሓሸኒ። ኣታ ንስኻ ኸ እንታይ ኢኻ ወደይ? ኣብ ክንዲ ተደዓዕሰንስ መሊስካ ተቃጽለኒ? ዋእ፣ ከመይ ገይረ እየ እሞ ከደዓዕሰካ? ክሕሱ? ክሕሱ እሞ ኣይክእልን እየ። ሰናይ ዓርከይ፣ በጃኻ ንስኻ ኸኣ መሊስካ እሾኽ ኣይትኹነኒ። ኣቕሊልዎ ኣሎ። እንቋዕ ኸኣ ካብ ዝኸፍእ ኣይኮነ። ካብ ዝኸፍእ እሞ እንታይ? ዋእ፣ እንቋዕ ሸበጠን ኣውጺኤን ኣይቀጥቀጣኻ። እዚ ኸኣ ዝኸፍአ። እንቋዕ ኣይሃረማኒ። ግን እኮ መኺረካ ነይረ፣ ምስማዕ ደኣ ኣቢኻኒ እምበር። ሕጂ ሓዲግ ተሪፍካ። ሜላት የላ፣ ወላ ሄርሜላ የላ። ካብ ዝገርመካ ግን፣ እዚ ኩሉ ክፍኣት ሄርሜላ እንድያ ኣሊማቶ፣ ናይ ኢዳ ኸኣ ግድን ክህባ እየ። በጃኻ ኢለካ ሕጂ ኣብ ህልኽ ኣይትእቶ። ካብ ኩለን ኣዋልድ ርሓቕ። ናትካ ካልእ ዓለም ጀምር በቃ። ሰናይ ዓርከይ፣ ኣነ ንሜላት ኣፍቅራ እየ። ንሜላት ከይወነንኩ ኸኣ ፈጺመ ኣይድቅስን እየ። ስዕረትካ ተቐበል። ካብዘን ኣዋልድ ርሓቕ። ካብ ዝኸፍእ ውርደት እንታይ ኢኻ ደሊኻ? ሜላት እሞ ተኸፍአ ተኸፍአ እቲ ዘውጽኹላ ስሊ ክትመልሶ ኣለዋ ግድን። ምርኻብ እናጸልኦ ኣለኹ። ሰናይ ትፈልጥ ኢኻ፣ ኣነ ንዓኻ እየ ዘፍቅር። ኣሮንከ? ናይ መጀመርታይ ንስኻ ኢኻ። ንስኻ ደይኮንካን ኢኻ ጣዕሚ ፍቕሪ ዝመሃርካኒ። ብዛዕባ ሕሉፍ ኣይንዛረብ። ኣነ ምሳኻ ክራኸብ ከለኹ ፍቕረይ ይደግሰኒ ኣሎ። በጃኻ ንራኸብ። ኣነ ልበይ ንንያት ሂበያ እየ። ወላ ሓንቲ ክሕግዘኪ ኣይክእልን። ንያት ተስፋ ሂባትካ ድያ? ከም መሓዙት ክንራኸብ ተስፋ ሂባትኒ ኣላ። ንሳ ግን ንዓኻ ትኸውን ጓል ኣይኮነትን። ኣወዳት ክትቀያየር እኮ እያ ትውዕል። ካብዚ ሕማቕ ህይወት ከውጽኣ እየ። ኣብዚ ጽቡቕ ዘለናዮ ህይወት ገዲፍካስ ባዕልኻ ኣበይ ኣሎ ሽግር ኢልካስ ትኸዶ? ፍቕሪ ይርድኣክን ይብል ናይ መቸም። ታለ ዓርክኻ ከሎ ዶ? መን ማለትኪ? እሱ እቲ ዳናይ። ንጓል ሓትነይ ተዘየባላሽዋ እዩ ዝብላ ዘሎ። መን ጓል ሓትነኺ? ሜላ እዛ ሓዳሽ ኣፍቃሪት ዳናይ እኮ ጓል ሓትነይ እያ። ሽት። እሞ ሓቃ እንድያ እዛ ጉዳይ ከም ናይ ማእኸላይ ምብራቕ መፍትሒ ክስእን። እሞ ንሜላት ደኣ እስኺ ከሊእክያ። እሂ፣ ኣነ ዘላለኽዎም መስል። ወይ ኣርሴማ፣ መዋእልኪ ጽቡቕ ከይገበርኪ፣ ከመይ ኢሉ እዚ ተንኮልን ክፉእ ሓሳብን ዝመጻኪ? ኣነ ከም ናይ ገዛ መምህረይ ቴሌፎን ሂበያ። ወይ ግኑፍ ዓርክኻ ግን ነዛ ክበልዓ ደልዩ። ኣቲ ስቕ በሊ ሓሳዊት፣ ከመይ ኢሉ እዩ ዝኸውን? እዚ ኮነ ኢልኪ ዝገበርክዮ እዩ። በጋጣሚ ክኸውን ኣይክእልን። ወይ ዳናይ ዓርከይ መስኪናይ፣ ተላጊጽክሉ እንዲኺ ደኣ። ይታ። ተታራ ዶንኪ ኸራ ደሓን ዲኻ? ኣነስ ደሓን እየ፣ ንስኻ ግን ደሓን ኣይኮንካን። እዋ። እያ እንዳ እንታይ ኮይኑ? ሜላትን ኣርሴማን ኣዝማድ ምዃነን ትፈልጥ ዶ? እንታይ ኢልካ? ደቂ ሓትነታት እየን። ሰናይ ዓርከይ፣ ህይወት ዶ ፋሕፋሕ ትብለኒ ኣላ ሓቂ? ኣታ እወ ትብለካ ኣላ። ኣርሴማ ኮነ ኢላ ንሜላት ልኢኻትልካ። ውይ ሞት፣ ውይ ሞት፣ ውይ ሞት። ውይ ብደወይ ተጻዊተናለይ፣ ውይ ተላጊጸናለይ ንዓይ። ምሽ ኣርሴማ ትፍክረልካ ነይራ? ነጊረካ እየ። ምስማዕ ከኣ ኣቢኻኒ። ሰናይ ዓርከይ፣ ሓደ ነገር ግን ኣሎ። ኣነ ወላ ከምዚ እንዳበልካ ንሜላት ኣፍቅራ እየ። ሄርሜላኸ? ኣታ እንድዒ፣ ብዛዕባኣ ዝስምዐኒ ስምዒት ግን ኣነ ርግጸኛ ኣይኮንኩን። ንሜላት ተፍቅራ ኢኻ? እወ፣ እታ ሰናይ ዓርከይ። ዕቡድ ፍቕሪ ከማን። ልብኻ ደኣ ሸፊቱ እንድዩ። እሞ ሕጂ ደኣ እንታይ እዩ ዝግበሮ? ሰናይ ዓርከይ፣ ንዓይ ንሜላት ናተይ ክትኮን ሓግዘኒ። እንታይ ኢና እሞ ክንገብር? ኣታ ወላ ትልምነለይ። ባ፣ እታ ክንዲ ገለ ትኸውን ሰብኣይስ ጓል ከይድና ክንልምነልካ? ስብእነተይ ደኣ ንሜላት ምስ ኣፍቀርኩ እንድዩ ሃፊፉ ከይዱ። ዳኒ፣ በጃኻ ኢለካ ናብ ልብኻ ተመለስ። ሜላት ኣይተፍቅረካን እያ። ብኣርሴማ ዝተላእኸት ዕስብቲ እያ። በቃ ኣይተፍቅረካን እያ። ስምዒትካ ግታእ። ምስ ሜላት ፍቕሪ ምጅማር ማለት እንዳረኣኻ እንዳሰማዕካ መገዲ ሲኦል ምምራሽ ማለት እዩ። እሞ በቃ ኣነ ኣፍቂረያ። ንዓናይ በጃኻ ገለ ኮፍ ንበል። እንታይ ደኣ ዓይንኻ ፈዚዙ? ብዛዕባ ክሓስብ እንደ ከይደቀስኩ ሓዲረ። ኣነ ኣብ ህይወተይ ክኸስሮ ዘይደሊ ሰብ ንስኻ ኢኻ። ኣነ ኸኣ ዝተረፈ ዕምሪ ህይወተይ ምሳኻ ጥራይ ከሕልፍ እየ ዝደሊ። ኩሉ ግዜ ኣነ ንስኻን ብሓንሳብ ዲና? ቃል ይኹነኒ። ዘጋጠመ ተጋጠመ፣ ኣነ ካብ እግርኺ ክፍለ ኣይደልን። ኣነ ኸኣ ናይተን ዝበደላኻ ኣዋልድ ብዕጽፊ ገይረ ክመልሰልካ እየ። ተፍቅርኒ ዶ? ከም ዘፍቅረካ እሞ ንስኻ ዋላ ትፈልጥ ኢኻ። ልዕሊ እቲ ብልሳነይ ዝብሎ ፍቕሪ እየ ዘፍቅረካ። ጊሊ፣ ከምተን ዝቐደማ ኣዋልድ ኣይትጠልምኒ ኢኺ ምሽ? ንስለ ልበይ ኢለ ኣይጠልመካን እየ። ኣሬ፣ ክሓተካ ዶ? ዝኾነ ነገር ንኽትሓትኒ ፍቓድ ኣይትሕተቲ። ስለምንታይ ግን ብዙሕ ግዜ ተጠሊምካ? እዘን ብፍቕሪ ምሳይ ዝወጻ ነበራ ኣዋልድ ከምዚ መጻንሓ ገለ እየን ዝጥቀማለይ ነይረን። ካልኦት ኣፍቀርቲ ነይሮም እዮም። ኣዋልድ እኮ ክንዕሹ፣ በቃ ከምዚ ዘዋጻእና ጠቕሊልና ኣይንፈልጥን ኢና። ካባኻ ዝበልጽ ስን ክረኽባ ኣይክእላን እየን። ፍሉጥ፣ እተን ዝጠለምኻ ዘርሞ ዘርሞ ዶ ኣለዋ? ከመይ ጌርኪ ፈሊጥኪ? ኣነ ደኣ ከምዚ መስጣ ፈቃር ልቢ ገለስ ኣይሰድድን እየ ኢለ እየ። ትፈልጢ፣ ህይወተይ ሕጂ እዩ ምሉእነት ገለ ዝስምዓኒ ዘሎ። ካብታ ብቐዳማይ ዝተራኸብናያ ክሳብ ሎሚ ማራ ናፊቐካ ቀንየ። ከምዚ ዓመታት ከይተራኸብና ዝቐነና ኮይኑ ተሰሚዑኒ። ኣነ ኸኣ ምሉእ መዓልቲ ክዝክረካ ውዒለ። ማራ እኮ ጸሊእክኒ። ኣነ ኸኣ ብቐትሩ ብኾፈይ ክሓልም ውዒለ። እንታይ እንዳበልኪ ደኣ ሓሊምኪ? ከምዚ ምስ ተመርዓናስ ስድራና መስሪትና ምስ ደቅና ቡን ክንሰቲ ክሓልም ውዒለ። ንስኻ ኣብ ዘይብሉ መጻኢ ይሰኣለለይን። ናይ ብሓቂ እውን ክኸውን እዩ። ጥራይ ንስኺ ፍቓደኛ ኩኒ እምበር፣ ኣነ ጸገም ዝበሃል የብለይን። ስድራይ እውን ክሰደልኪ እኽእል እየ። ዝበለጸ ሰብ ናይ ህይወተይ ኢለካ ኣለኹ። መልሓሰይ ግን ከይትዕጽፈኒ። ኣነ ኸኣ እታ ብደጊኣን ብውሽጣን ዝጸበቐት ኢለኪ ኣለኹ። መልሓሰይ ከይትዕጽፈኒ። ኣርሱ፣ ጸሊኤኪ እኮ ኣይኮንኩን። እንተ ዘይትጸልኣኒ እሞ ኣነ ደይኮንኩ ንስኻ ዘብዘብ ምበልካ ነይርካ። እንታይ ኣወዳት ደኣ ንፈልጠኩም ዲና ተደሊኹም? ነጋቲቭ ኣይትኹኒ። ምጽላእ ኣይኮነን። እሞ እንታይ ደኣ እዩ? ልበይ ምስ ንያት እያ ዘላ። ዋ፣ ልቢ ንያት ምሳኻ ተዘየላኸ? ሓንቲ መዓልቲ ናብ ልባ ከም ትምለስ ኣሚነ ክሳብ መወዳእታ ክጽበ እየ። ሰናይ ግን ዘይተወድኣንስ ንምንታይ ተጀምረኒ? ዝኾነለይ መሲልኒ። ህይወት ግን ብዘይትጽበዮም ፍጻሜታት ዝመልአት እያ። ኣነ ንስኽን ከኣ ከም ዝጀመርናዮ ክንውድእ ኣይከኣልናን። ኣነ ምሳኻ ክጅምር ከለኹ ንውድእ እዩ ዝመስለኒ ነይሩ። ንስኻ ግን ማራ ኢኻ ጨካን። ኣንቲ ሓፍተይ፣ ከምዚ ሕጂ ዝተፈላለና ጌርኪ እባ ኣይትዛረቢ። ብድሕረይ እኮ ካልእ ህይወት ጀሚርኪ ኢኺ። ምስ ኣሮን ጀሚረ ነይረ። ግን ትርጉም ኣይነበሮን። ይህ እንታይ ኮይኑ እዩ ትርጉም ዘይብሉ? ዝኾነት ጓል ምስቲ ኣወል ፍቕሪ ዝጀመረትሉ ወዲ ምስኡ እያ ክትውድእ ትደሊ። ኣነ ኸኣ ኣብ ድሕሬኻ ክንደይ ኣወዳት ደኣ ሒዘ እንድየ፣ ግን ዋላ ሓደ መቐረት ኣይረኸብኩሎምን። ምስ ሓሳብ ክሰማማዕ ኣይመስለንን። ክትሰማማዕ ኣለካ። ጓል ምስቲ መጀመርታ ሽታ ወዲ ዘለማመዳ ወዲ እያ ክትውድእ ኣለዋ። እሞ ንምንታይ? ምስቲ ቀዳማይ እንድሕሪ ወዲኣ፣ ብዘይክኡ ካልእ ሰብኣይ ዘሎ ገለ ኮይኑ ስለ ዘይስምዓ፣ ርጉእ ህይወት እያ ተሕልፍ። እሞ ሕጂ እንታይ ክትብል ደሊኺ? ንስኻ ኢኻ ሽታን መቐረትን ወድን ኣፍሊጥካኒ። ልበይ ከኣ ሓንሳብ ናባኻ ምስ ገዓዘት ካልእ ወዲ ክትጥምት ኣይትኽእልን እያ። ኣቲ ክንደይ ሽታ ጨና ገለ ክትብሊ ኢኺ? ሽታ መረር ትብል ደርፊ እናሰማዕኺ ዲኺ መጺኺ? ቦኽሪ፣ ንጉስ ፍቕረይ ንስኻ ኢኻ። ምሳኻ ከኣ ክውድእ እየ እደሊ። ኣነ ከኣ ንንያት እየ ዘፍቅር። ሰናይ፣ ንሳ ከም ዘይደልየካ ርግጸኛ እየ። ሓደ መዓልቲ ፍቕርና ናብ ንቡር ከም ዝምለስ ኣሚነ ከይረብረብኩ ክጽበ እየ። ዋእ፣ ብዕድለይን ብኽብረይን ተጻዊትካ ግን ናበይ ኢኻ ክትሃድም ትደሊ ኣለኻ? ኣርሱ፣ ንሱ ከም ጌጋ ንሕሰቦ። ብዛዕባኡ እንተ ዘይተዘራረብና ክሓይሽ እዩ። ዘይምለስ ነገር ወሲድካለይስ ብዛዕባኡ ከኣ ኣይትዛረብን ትብለኒ? ዋእ፣ ኣንታ ንስኻ ድፍረት ክዕደል ከሎ ኣብቲ ቅድሚት ዲኻ ኔርካ? ኣርሴማ ግደፍኒ እባ። ንሱ ከም ጌጋ ንሕሰቦ። በቃ ስሕተት እዩ። ኣየ ሰናይ፣ ድሌትካ ወሲድካ ስሕተት ትብል ኣለኻ? ክትደፍር ወድኻ? ክምለስ ዝኽእል ተዝኸውን፣ እቲ ወሲድካለይ ትብልኒ ዘለኺ ደስ እንዳበለኒ ምመለስኩልኪ ነይረ። መሓራይ፣ ንሱ ካብ ዘይመለስካለይ መከሓሲ ካልእ ነገር ክፈለኒ። እንታይ እዩ? ልብኻ ክፈለኒ ሰናይ። ኣርሴማ ግደፍና እስኪ በጃኺ። ውሽ። ሄሎ። ሄሎ ኣርሱ። መን ክብል? እዋ። ኢሂ ደኣ። መንበረይ ደምሲስክያ ዲኻ? ዝሓወይ መን ኢኻ ኣይፈለጥኩኻን። እዋ። እንታይ ደኣ እሞ ሓሪቕኪ? እዚ ኩሉ ንደዋወል ኔርናስ ናምበረይ ከም ዘይትፈልጥያ ምዃንኪ እኮ እዩ ገሪሙኒ። ዋእ፣ እታ መንነት የብልካን ድዩ? መን ኢኻ እባ ንገረኒ። ኣነ ዳናይ። መን ዳናይ? መን ዳናይ? ዳናይ፣ ዳናይ፣ ዳናይ። እወ፣ ብዙሓት ዳናይ እየ ዝፈልጥ። መን ዳናይ ኢኻ እብለካ ኣለኹ። ዳናይ ሄርሜላ ዶ ክብለኩሞ? ንስኻ ዲኻ? እንታይ ነይሩ? ናይ ደሓን ዲኻ ደዊልካ? ሓንቲ ንእሽተይ ጉዳይ ነይራ እሞ ክዛረበኪ ደልየ ነይረ። ኣነ ንስኻ እንታይ ደረኸብ ኣለና ድዩ? ዋእ፣ ኣታ ኣርሱ ተኾንኪ ከኣ ዕጽዕጽው ተብልኒ ዘለኺ። ክትሕግዝኒ እየ እኮ ደልየ። ኣነ ዶ ክሕግዘካ? ደሓን ንሱ ደኣ ምስ ተራኸብና ክነግረኪ እንድየ። ሕጂ ግን ኣበይ ኣለኺ ክመጸኪ? ዋእ፣ ኣንታ መዓረይ፣ እንታይ ዘሕለፍካለይ ኣለካ ደኣ እዩ ሕጂ ንራኸብ ገለ ትብለኒ? ንቋጸር ንራኸብ። ደፊረ ምሽ? ሕራይ መዓስ ትጥዕመኪ? እወ፣ ማራ ደፊርካ። ግዜ ርእየ ባዕለይ ክድውለልካ እየ። በቃ ሕራይ። መዓልቲ በሊ ተንውሒ። ሕራይ ክድውለልካ እየ። ለዛ እዩ ብሜላት ገይረ ሰሪሐልካ እንዴ። እውይ፣ እውይ፣ ኣታ እዚኣ ከምዚ ክትብለኒ ጀሚራ። ኣታ ነዚኣ እኮ ክሳዳ ረጊጽካ እኮ ኢኻ ተዕፍራ። ሜላትነ እሞ ንዓይ ረጊጻትኒ። ኣኽ፣ ወይ ኣነ። ዳናይ፣ ክልተ ግዜ እምበኣር ተራእየ። ሰናይ ዓርከይ፣ ዓለም ካብ ቁጽጽረይ ወጻኢ ትኾነኒ ኣላ። ተስተውዕል ዘለኻ? ካብታ ንሄርሜላ ዝገደፍክያ መዓልቲ ጽቡቕ የለኻን። እወ፣ ወላ ኣነ እኮ ከምኡ እዩ ዝስምዐኒ። ህይወት ካርማ እያ። ዓለም ገግብርኻ እያ ትበካ። ዋ፣ ሰናይ ዓርከይ ከለኻስ ናተይ ጸግዒ ዘይትሕዝ። ኣነ በዳሊ ድየ? ከም ሰብ ርጉም ኣይኮንኩን። ኣብ ሄርሜላ ግን ጌጋ ጌርካ ኢኻ። ነዛ ቆልዓ ገፊዕካያ ኢኻ። በቃ፣ ንሜላት ኣፍቂረያ። ይህ ፍቕሪ ትቆጻጸሮ ስምዒት ድዩ? ካብ ዝፈልጦም ኣዕሩኽተይ ዝለበመ ሰብ ንዓኻ እየ ዝፈልጥ። ኣብ ፍቕሪ ምስ ኣተኻ ግን ክትዕሾ ርእየካ። ፍቕሪ ንሰብ ዓንጃል እዩ ዝቕይሮ ኢለ ኸኣ ምስ ነብሰይ ሓምየካ። ኣብዛ ሰዓት እዚኣ ልበይ ምስ ሜላት እምበር ምሳይ የላን። ንዓኣ ክብል ዋላ እንዳረኣኹ ናብ ሃልሃልታ ሃዊ ክኣቱ እኽእል እየ። እዚ ኩሉ ምህሮኻስ ተማሂርካ ሕብረተሰብ ክትሕግዝ ነይርካ እምበር ናብ ሓዊ ናብ ሃልሃልታ ትብል? በጃኻ ኢለካ እዚ ናይ ዓሹ ስራሕ ግደፎ። ሕጂ ዓሻ ምዃነይ ኣይጠራጠርን እየ። ግን ብቐደመይ ድየ ዓሻ ነይረ ምስ ኣፍቀርኩ ርግጸኛ ኣይኮንኩን። ሰብ ኣብ ኣርባዕተ ነገራት እዩ ዝዕሾ። ኣበይ ኣበይ? እንተ ኣፍቂሩ፣ እንተ ተጸሊሉ፣ እንተ ሃብቲሙ፣ እንተ ደኺ ኸኣ። ከመይ ማለትካ እዩ? ዘፍቀረን ዝጸልአን ስምዒታዊ ስለ ዝኸውን ልቦንኡ ምስኡ የለን። ዝሃብተመን ዝደኸየንከ? እዚ እውን ተመሳሳሊ እዩ። ምድካይን ምህብታምን ምስ ነብሰ ምትሓትን ምስ ትዕቢትን ስለ ዝተኣሳሰር ካብ ዓሻ ምባል ኣየድሕነካን እዩ። እዋ፣ ኣንታ ክዛረበካ ዝሓሰብኩ እኮ ረሲዕካኒ። ናብ ካልእ ጉዳይ እምበር ወሲድካኒ። ኣፍሪቃ እዚኣ እኮ እያ ጸገምና። ነቲ ቀንዲ ጉዳይና ጎሲናስ ናብ ካልእ ጉዳይ ዕንክሊል ምባል ከምኡ እዩ ድብርሃና በቃ። ሕጂ ሰናይ ዓርከይ፣ ዕንክሊል ከይበልኩ ዶ ናብ ጉዳየይ ክኣቱ? ልክዕ። ኣሮንን ሜላትን ብሓንሳብ ርእየን። ሜላት ኣየነይቲ እያ? እዛ ዘፍቀርካያ እሳ ድያ ትኸውን ዘላ? እወ። እሞ ብገለ ዝፋለጡ ክኾኑ ይኽእሉ እዮም። ሻሂ ክሰትዩ ብሓንሳብ ርኢኻዮም ዲኻ? እወ፣ ሻሂ ክሰትዩ። እቲ ኩነታቶም ግን ናይ ደሓን ኣይመስልን እዩ። ከመይ ማለት? ኣሮን ብቐዳማይ ዘፍቅራ ጓል ረኺበ ኣለኹ ኢሉኒ ነይሩ። ክገርመካ ኸ፣ ኣፍ ንኣፍ ተዋሂቦም እዮም ደዕልሉ ነይሮም። ሕማቕ ኣይትሕሰብ ዳኒ ዓርከይ። ዘመዱ ክትከውን ትኽእል እያ። ሰናይ ዓርከይ፣ ከምኡ እንድሕር ኮይኑ ጽቡቕ። እንድሕር ደይኮነ ግን ኣነ ኣይገድፎን እየ። ኣብ መንጎና ሳልሳይ ኲናት ዓለም ክካየድ እዩ። ናይ በሉ በጃ። ናይ ብሓቂ። ናይ ሕማቓት ዘረባ። ኣርሱ፣ ከመይ? ሰላም ዲ? ከመይ ኢልካ? እንታይ ደኣ? ማለት? እንታይ ደኣ ቀጠልያ ኮንኪ መጺኺ ደኣ? ዋ፣ ኢሂ፣ ኣኽፊእላ ኣሎ ድዩ? ኖ፣ ኖ። ከምዚ ክዳን መሓዙት ገለ እምበር መሲላትኒ። መርዓ ጸኒሐ ከይብል ከኣ ቀዳመ ሰንበት ከኣ ኣይኮነን። ሓሙስ እንዲ ሎማዓንቲ ሓቀይ ምሽ? ሓማውቲ ኢኺ ጸኒሕኪ ምሽ? ዋ፣ ኣንታ ከመይ ኢኻ ወደይ እስኻ? ኣነ እኮ ደዊልካ ምስ ቆጸርካንስ እዚ ሽኮሪና ወድስ ከመይ ጽቡቕ ዘይርኢ ኢለካ እየ ጸባቢቐ መጺአ። ዋ፣ ንዓይ ኢልኪ ጉዕ መሲልኪ መጺኺ? እወ ንዓኻ። እንታይ ኮንካ እስከ? ኦኬ፣ ወላ ሓንቲ፣ ቴንክ ዩ። ከመይ ከለኹም? ቁሩብ ጸቢዐ ዶ? ዋው፣ ዋ፣ ቤላ እምበር ኣለኺ። ንማማ ኸኣ ድሕሪ ሚላ ክሓድር ኢለ እየ። ሕጂ ከይተጨናነቕና ወጋሕ ትብል ለይቲ ከነምሲ ኢና። ዋ፣ ሃቅዶ ክንዘናጋዕ ኢለ ቆጺረኪ እየ። ዋ፣ ንምንታይ ደኣ እሞ ቆጺርካኒ? ሓፍተይ፣ ማራ እንዲኺ ትፍትቲ ዘለኺ? የለኽን። ኣነስ ብዛዕባ ሓደ ጉዳይ ከዘራርበኪ እየ መጺአ። እንታይ እሞ ሕጂ ኣይነማስን ኢና? ክገርመኪ፣ ድሕሪ 1 ሰዓት ከማን ቆጸራ ኣለኒ። ሰናይ፣ ን1 ሰዓት ገለ ኢልካ ኢኻ ደዊልካ ቆጺርካኒ? እወ። ሕራይ፣ ምስ መን እዩ ቆጸራኻ? ይምልከተኪ ድዩ ኮይኑ? እዚ ኩሉ ንዓኻ ከሐጉስ ኢለ ከምዚ ኢለ መጺአስ፣ በጃኻ እንዶ ኣሰጋገርቲ ኮይኑ ናብ ካልእ ኣሰጋግሮ። ኣይሰጋገርን እዩ። ምስ መን ዲኻ ተቋጺርካ? ውይ፣ ኣርሴማስ ክትተሃላለኺ ምስ ንያት እዩ። ሰናይ ትገፍዓኒ ኣለኻ። መስጣይ ከይወርደካ። ናይ መስጣ ደሓን፣ ካልእ መዓልቲ ክንዘራረበሉ ኢና። ብዛዕባ ሜላት እየ ክዘራረበኪ መጺአ። ሜላት ሓፍተይ? ንዓ ደኣ እንታይ ደሊኻያ? ወይ ኣነ፣ ኣንታ ንስኻ እኮ ኣይትገድፍን ኢኻ፣ ንዓኣ ኣፍቂርካያ ከይትኸውን ጥራይ። ኣነ እሞ ልበይ ስቕ ኢለ ዘይደርቢ። ብዝኾነ፣ ኣሮንን ሜላትን ይፋለጡ ድዮም? እወ፣ ፋለጡ። እንታይ ዝምድና ኣለዎም? እወ፣ ፋለጡ እዮም፣ ፍቑራት እዮም። ኣርሴማ፣ ናይ ልብኺ ዲኺ? ዋ፣ ኣንታ እውን ናይ ልበይ እየ። እዋ፣ እዛ ሜላት ትላገጽ እያ ዘላ። ምስ ዳናይ እንታይ ዓይነት ፍቕሪ ድዩ ዘለዋ? ምስ ዳናይ ደኣ እንታይ ኣለዎም ድዩ? ፍቑራት ዶ ኣይኮኑን? ናይ ዳናይ ምሽክናይ ደኣ ፍቑራት መስሎ እምበር፣ ንሳስ ከም መሓዛ እያ ትሪኦ ዝሓወይ። እዋይ ኣሮን፣ ኣንቲ ስቕ ኢሉ ድዩ ምስ ዝኾነት ጓል ዝፋቐር? እንታይ ዓይነት ዕድል እዩ ወደይ? ካብ ጉዳይ ሰብ ገለ ከተጻሪ ትውዕል ግን ጉዳይ ፍቕርኻ ዘይትገብር። ባእ፣ ግደፍና እስከ በጃኺ። ኣንታ ንዓሞ። ዋ፣ ይህ እንታይ ኮንኪ? ዋ፣ ሓንሳብ። ኪዲ ኣብቲ ጎደና ሓርነት በላዒ ክትረኽቢ ኮለል በል፣ ሓራይ። ኪድ ምርቅፍ በል፣ በላዒ ዝብኢ። ብቐደሙ ካልእ ኣዋልድ ክትበልዕ ኪድ እምበር፣ በሊዕካኒ እንዲኻ ንዓይ። ምሕዝነትና ናብ ንቡር ምምላሱ ኣዝየ ተሓጒሰ። ምሽ? ጽቡቕ። ዋ፣ እንታይ ደኣ ደስ ኣይበለክን ድዩ? ኣርሱ፣ ፕሊስ በጃኺ ተረድእኒ፣ ኣነ ሕማቕ ኣለኹ። ሕጂ ኸ እንታይ ተረኺቡ? ኣነ ንዳናይ ብጣዕሚ እየ ናፊቐዮ ዘለኹ። በቲ ዝገበርናዮ ኸኣ ብጣዕሚ እየ ተጣዒሰ። በየን ዝገበርናዮ? ምሽ ምስ ሜላት ኮይንና ኣዋሪድናዮ። በቃ ክነዋርዶ ይነብረና። እየ ስለምንታይ? በቲ ዝገበርክዎ ዳናይ መይሱ ክጸልኣኒ እምበር ዘቀራርብ ኣይኮንናን ጌርና። መይሰ ተጣዒሰ በቃ። ዋ፣ ኣቲ እስኺ እባ ስቕ ኢልኪ ፎካስ ኢኺ። ንሱ ጠሊምኪ ዘይተጣዕሰስ እስኺ ስለ ዝፈለጥክዮ ተጣዒስኪ? ገበነኛ ደኣ ክዝለፍን ክዋረድን ኣለዎ እምበር እንታይ ደኣ ዋጋ ኣለዎ? ወላ ንሱ 1000 ግዜ ይበድለኒ፣ እቲ ኣነ ዝገበርክዎ ግን ዘቀራርብ ዘይኮነ ዘረሓሕቕ እዩ። እዋይ ኣዋልድ ግን እንታይ ኢኽን ትኾና ዘለኽን? ንምንታይ ኢኽን ለመንቲ ፍቕሪ ትኾና ዘለኽን? ናይ ካልኦት ኣይፈልጥን እየ። ናተይ ክዛረብ ግን ዳናይ ካብ ግዜ ንእስነተይ ንሱ ሓደ ኣፍቃሪየይ እዩ። ምስኡ ክነብር እዩ ባህገይ። እሞ እሱ ተዘይደልዩኪ ኸ? ናብ ልቡ ምስ ተመልሰ ደሓን ክደልየኒ እዩ። ንስኺ ግን ቃልኪ ኣይተግበርክን። ናይ ምንታይ ቃል? ንስኺ ሰብኣይ ክኣክብ እየ፣ ኣነ ኸኣ ጓል ሓትነይ ክእክብ እየ ኢልክኒ ነይርኪ፣ ትዝክርዮ ዶ? እወ እዝክሮ። እሞ ዳናይ ካባይ ይርሕቕ እምበር ናባይ ይቐርብ የለን። ኣነ እኮ ጓል ሓትነይ ኣኪበ። ንስኺ ኢኺ ንዳናይ ዘይኣከብክዮ። ብበጃኺ ሓግዝኒ ታርሱ። ካባይ ብዘብዘበ ይሃድም እምበር ይቐርብ የለን። ዳናይ ካባኺ ብዘብዘብ ዝሃድም ዘሎ እዩ ዝመስለኪ ዘሎ። ንሱ ግን ልክዕ ከም ሮኬት እዩ ተወንጪፉ ዘሎ። ከም ዝተኻዕወ ማይ ቅብጥ እየ እንዶ። ኣብ ልበይ ዘሎ ፍቕሪ ዳናይ ይውስኽ ዘሎ። ከመይ ገይረ እየ እሞ ክቐብጾ? ብዙሓት ኣዋልድ ዝለመደ ወዲ ይትረፍኪ። ኣብ ሓደ ኣይቀውምን እዩ። ወላ የእሚንኪ ገለ ናብ ሓዳርኪ ኣእቲኽዮ፣ ዓይኑ መምስ ዝሓለፈት ጓል ሸንኮለል ክብል ኣይገድፈክን እዩ። ጥራሕ ንሱ ናብ ቀደሙ ይመለስ፣ ተዓሪቕና ፍቕርና ንጀምር እምበር፣ እዚ ትብለዮ ዘለኺ ዋላ ሓንቲ ዘሰክፈኒ። እዋይ ኣዋልድ ግን እንታይ ኢና ንኸውን ዘለና እባ? እንታይ ድና ኮይና? በቃ ኣወዳት ከም ተሳእኑስ ነናብ ዝበደሉና ደድሕሪኦም ዘብዘብ ክንብል ክንውዕል። ንተፍቅሮ ሰብ ይቕረ ምባል እንታይ ጸገም ኣለዎ ድዩ? ኣብ ቅድሚ ተፍቅሮ እኮ ኩሉ ነገር ዋጋ የብሉን። ሄሪ፣ ዓርኪ የብለይን ኢሉ ልቡን ኣዒንቱን ናብ ካልእ ዝገዓዘ ዳናይሲ ይቕረ ክትብልሉ ኢኺ? ጥራሕ ሕራይ ይበለኒ እምበር ወላ ሓንቲ ጸገም የብሉን። ናብ ሕቑፈይ ክመልሶ እኽእል። ብስራት ካብ ሉልያ መሸጣ መጽሓፍቲ። ድሌትኩም ንምርካብ ኣኽቲሙ እዩ ዘይምዕጋብ። ናብዝን ናብትን የለን ምዛር፣ ኩሉ ኣሎ ኣብ ሉልያ ቤተ መጽሓፍቲ። ሉልያ ቡክስቶር፣ ትሕዝትኡ ብርኩ ዘባጽሕ ኣብ ሰዓታት፣ መጽሓፍቲ በብዓይነት ታሪኽ ሓዘል ፍልስፍና፣ ልብ ወለድ ስነ ልቦና። ብተወሳኺ ንህፃናት ደቅና ቋንቋኦምን ባህሎምን ዘፍልጥ ናይ ህፃናት መጽሓፍቲ እውን ኣሎና። መኣዚ ጥራይ ቋንቋ እንግሊዝ እነማዕብለሉ መዝገበ ቃላት፣ መምሃርን መወከስን መጽሓፍቲ ዝጎድሎ የለን። ናይ ኩሉ ሓቋፊ ሉልያ መሸጣ መጽሓፍቲ። ኣብ መላእ ዓለም ዘብጽሕ ብዘይ ጸገም ሓንቲ ስሕተቱ በዚ ቁጽሪ ቴሌፎን ወይ እውን ካብ ዌብሳይትና www.luliabook.com ወይ እውን www.wagahtabook.com ብቐጥታ ምስ ትእዝዙ ኣብ ዝሓጸረ መዓልታት ኣብ ገዛኹም ደበኽ ከነብለልኩም ኢና። ሸውሃት ንባብ ከፋቲ ሉልያ መሸጣ መጽሓፍቲ። ሉልያ ቡክስቶር። ላሊ።